دقي بلخات سلام سلام بحاورة مولعات دقي وفيركم بسولي صحيكم تبرق اللي لنفسات نفاسكم لبرقت صحيكم اكبر اللي أنا صبق اللخ بجك أنا فوقكم بحاورة دقي بلخات كم تخايداكم أمال ساكم دهايكم أي تحبأت سلام كما يصنحتا كرات سمعتنا سلام املاخ اب زلنا يوم مسكولاتنا يكون باركاس كرات ادمصنا لو دمانا بخم قربنا مزلنا مدب اب سمونزي ازاربت كاب زلو زعباتات كوينو ግን فتح ወይ عمل زيترخبلو بزعبا ارتيست بيت تايلا እዩ እቲ ተግባር ድማ ብዛዕባ ናይቲ ተክሊል ስነ ስርዓት እዩ በዚ ተመርኩዞም ውን ብዙሓት ኣብ ልዕሊ ቤት ታይላ ወቀሳት ከምኡ ሓሊፉ ውን ኣብ ልዕሊ መራሕቲ ኦርቶዶክስ ሃይማኖት ውን ብዙሓት ወቀሳት ይበጽሓሎ በዚ ተመርኩዞም ውን አባት ነፍሲ ናይ ቤት ታይላይ ዝሃዎ መልእክት ኣሎ ማለት ውን እቲ ናይ ተክሊል ስነ ስርዓት በኸመይ ይግባእ ምዃኑ ዝሓበርዎ መልእክት ኣሎ ንሱ ናበኹም ክናብልና ናብቲ ተወሳኺ መደብናት ንሰግር ድማ ትማሊ ሰፊሕ ዝኾነ ኣብ መላእ ትግራይ ምንቅጥቃጥ መሬት እንዳተረኣየ ነይሩ ብዛዕባ እዚ ውን እንታይ ዓይነት ጉዳኣታት ኣብፅሑ ንዝብል ውን ከመይ ነይሩ ንዝብል ውን ናበኹም ክናብልና ሓቢርኩና ጽንሑ بدقامي كما يتصرحوتا كرات سمعتنا بأركاس كرات أدمسنا أبصم نزي أزارتو كاب زلو زعباتات بزعبا أرتيست بيت تايلاي كم متوسيخون بزعبا قري أمونون أزار بكاب زلو وزعباتات اتم حاد كاقبروم خيلو يو أبز حج ساعتون بزم نايزوم خلتا تواسأتي انتا تمركوزون نه مرحتي ሃይማኖት ኦርቶዶክስ ተዋህዶ ውን ብዙሓት ወቃሳት ኣብ ልዕሊኦም እንዳበጽሐዩ ዘሎ ማለት ውን ነቲ ብዓዊዩ ነቲ ናይ ኦርቶዶክስ ሃይማኖት ውን ስሙ እናባላሾ ወይ ከዓ ናብ ተሸርሸረ ሃይማኖት ካግብሮ እንዳኻለ እዩ ኮይኑ ግን ሓደ ሃይማኖት ወይ ከዓ ሓደ ትካል ብግለሰብ ዝግመት ኣይኮነን ምክንያቱ ኣብ ሓደ ሃይማኖት ኦርቶዶክስ ሃይማኖት ብዙሕ ኣማን ዝሓዘ ሰብ እዩ ብዙም ሕማቃት ዝገብሩ ተዘይኮይን ክግምገም ዘለዎ ብዙም ጽቡቕ ዝገብሩ ሰባት ውን እቲ ፖዚቲቭ ወይ ከዓ እቲ ጽቡቕ ነገር ክንዕዘብ ኣለና ምክንያቱ ሕማቃት ተግባራት እንዳልዕልና ነቲ ሃይማኖት ክንጸረፍ ተዘይብልናስ ንሳቶም ንዖም እንዳገደፍና ኮይኑ ግን ነቶም ጽቡቃት ዝኾኑ ተግባራት እንዳልዕልና ነቲ ሃይማኖት ወይ ከዓ ንዝኾነ ትካል ክንምጉስ ወይ ከዓ ጽቡቕ ሓሰብቲ ክንኸውን ኣለና ባልየ ኮይኑ ግን ብተደጋጋሚ ስለ ዝረአይ ዘሎ ግን ነቲ ሃይማኖት ውን ካጽርፎ ወይ ከዓ ስሙ ካባላሽዎ ግን ሓደ ዝገብር ተግባር ኣሎ እዚ ተግባር እዚ ከዓ ብዙሕ ጽቡቕ ዝኾነ ጠመተ ዘይተገበረሉ ማለት ውን ፍልይ ዝበለ ጠመተ ተገይሩ ብመራሕቲ ሃይማኖት ክርአ ዝግበሮ ካብኡ ውን ክትትል ውን ክግበረሉ ዝኽእል ምክንያቱ ሽም ብሽም ነቲ ኦርቶዶክስ ተዋህዶ ነቲ ሃይማኖት ስለ ዘጸርፍ ዘሎ ስለ ስሙ ዘባላሽ ዘሎ እዚ ተግባር እዚ ብደንብ ገይሩ ክርአ ከም ዘለዎ ከም መሓላልፍ ይፈቲ ምክንያቱ እዚ ተግባር እዚ ብተደጋጋሚ ንዕዞ ዘለና ስለ ዝኾነ እዩ ኣብ ዝሓለፈ ቤት ታይላይ ብተክሊል ተመርዒዋ ከም ዝነበረት ዝፍለጥ ኮይኑ ኣብ ቤተ ክርስቲያን ተመርዓ ማለት ፍልይ ብዝበለ ፕሮግራም ናይ መርዓ ስነ ስርዓታ ከም ዝተፈጸመ ዝፍለጥ እዩ ኣብቲ ሽዑ ሰዓት ውን ብዙሓት ሕማቃት ተግባራታት ብቤት ታይላይ ይግበሩ ከም ዝነበሩ ብዙሓት ወቀሳት ውን ኣብቲ ሽዑ ሰዓት ውን ክበጽሓ ከም ዝነበረ ብዙሕ ሰብ ንሓደ ትግራዋይ ክገብሮ ዘይግብኦም ተግባራት ትገብር ኣላ ሓደ ኣርቲስት ክገብሮም ዘይግብኦ ተግባራት ትገብር ኣላ እንዳበለ ብዙሕ ሰብ ይወቅሳ ነይሩ እዩ ካብቲ ተግባር እሱ ተዓዚብና ውን እቲ ናይ ተክሊል ስነ ስርዓት ውን ጌጋ ምዃኑ ውን ኣብዚ ሕጂ ሰዓት ብዙሕ ሰብ ዝተዓዘቡ ኣጋጣምታት ኣሎ ምክንያቱ ኣርቲስት ቤት ታይላይ ኣብቲ ሽዑ ትገብሮም ዝነበሩ ተግባራት ስነ ስርዓት ዝሓልፉ ወይ ከዓ ናይ ሓደ ትግራዋይ ናይ ሓደ ኣርቲስት ዘይገልጹ ባህርታት ክትገብር ከም ጸንሐት ሶሪ እቶም ሕማቃት ተግባራት ጎሊዮም ስለ ዝረኣዩ ዝነበሩ ኢና ንዓቶም ናልዑምለና ብኣንጻር ውን ጽቡቃት ተግባራት ብዙሕ ስራሕቲ እንዳሰርሐት ዝመጸት እያ ኮይኑ ግን ኣብቲ ሽዑ ሰዓት ግን ብዙሕ ወቀሳት ውን ናይቲ ድግስ ፕሮግራም ናይቲ ስነ ስርዓት ፕሮግራም ውን ብዙሓት ዘቁሱ ተግባራት እንዳገበረት ነይራ እያ ምክንያቱ ድሕሪቲ ናይ ተክሊል ተግባር ምፍጻማ ውን ኣብቲ ቤተክርስትያን ድሕሪ ተክሊል ምፍጻማ ውን ምስ ስብኣያ ተጋዳላይ መርዕድ ኪሮስ
ናይ ኪስ ፕሮግራም እውን እናገበሩ ከም ዝነበሩ ምክንያቱ እዚ ኣይፍቀድ ብትናይ ስነ ስርዓት ናይ ቤተክርስትያን ተኸይድናዮ እዚ ኣይፍቀድ እዚ ሓደ እውን ካብ ቁሳ ክኢሉ እዩ ብዙሕ ሰብ ብዝተግባራ እዚ ነውረኛ እንዳበለ ብዙሕ ፀርፊ ኣብ ልዕሊኣ ከውርድ ክኢሉ እዩ ብዛዕባ ኣርቲስት ቤታላይ ሕማቕ ተግባራታ ካበልዕልና እቶም ፅቡቃት ተግባራታ ከዓ ብኣብ ኣንፃር ብጣዕሚ ኣዝዮም ሰፍሕቲ ዝኾኑ ፅቡቃት ተግባራታት እንዳሰርሐት መፅያ ኣብቲ ማሕበራዊ ሚድያ ተመሓልፎም መልእኽታት ከዓ ፍቅርን ሓልዮትን ዝገልፁ መልእኽታት ተመሓልፍ ኮይኑ ግን ኣብቲ ሽዑ ሰዓት እውን ብዙሓት ተግባራታት ሕማቓት ስራሕቲ ትሰርሕ ከም ዝነበረት ኮይኑ ኣብዚ ሕጂ ሰዓት ድማ እቲ ብተክሊል ስነ ስርዓት ዝፈፀመቶ መርዓ ድማ ልክ ኣብቲ ሽዑ ሰዓት ናይ ጓል 5 ወርሒ ጥንስቲ ከም ዝነበረት እዩ እቲ ሕጂ ተፈሊጡ ዘሎ ድማ ስለዚ ብዘርዒሉ እውን ብዙሕ ሰብ ጥንስቲ እንዳሃለኺ ንምንታይ ብተክሊል ስነ ስርዓት ትገብሪ ኣብዚ ሕጂ ሰዓት ድማ ናይ ገሪኦምን እውን ተሪእናዮ ብተክሊል ገይሩ እዩ ተመርዒው ብጣዕሚ ኣዝዩ ዘግርም እዩ ምክንያቱ ወሊዱ እዩ ናይዚ ሓቁ ዘፍጠጠ እዩ ስለዚ ንፎቶ እንተደልዩ ኣብዳ ፎቶ ቤት ከይዱ ፎቶ ክልዓል ይግብኦ ነይሩ ኮይኑ ግን እንታይ ቤተክርስትያን ተክሊል እንዳገበረኻ ነቲ ሃይማኖት ክርስትና ብዓዊ ነቲ ሃይማኖት ክርስትና ዘፀርፍ እዮም ተግባራት እዮም እዞም ሰባት እዚኦም ዝሰርሑ ዘለዉ ስለዚ እዚ እውን ትክክል ኣይኮነን እዚ ነገር እዚ ክመዓራረይ ከም ዘለዎ ክነመሓልፍ ንፈቲ እቶም ናይ ኣባት ነብሳ ናይ ቤታላይ ዘመሓላልፍዎ መልእኽቲ ድማ ኣብ ማሕበራዊ ሚድያ ዋዕዋዕ ስለ ዝፈጠረ ብዛዕባ ሚስጥር ቤታላይ ወይ ከዓ ብዛዕባ እዞም ክልተ ፅሙዳት ዝኾኑ ደቅና ብዛዕባኦም ክንዛረብ ኣይንኽእልን ስለዚ ናይ ውልዲ ወላዲ ሚስጥር ድማ ኣይወፂ ማለቶም ገለልፆም ናይ ኣባት ነብስን ከምኡውን ውላዱ ዝኾነ ናይ ነብሲ ወዲ ዝኾነ ሚስጥር ኣይወፅን እዚ ድማ እግዚኣብሔር ደንጊግዎ እዩ ኮይኑ ግን እዞም ኣባት ነብሲ ቤታላይ ዝሃብዎ መልሲ ድማ እዞም ክልተ ፅሙዳት ብዘይካ ክልቲኦም ንኻሊእ ጓል ኣይፈልጡን ማለት እውን እሱ ዝመርድ ንኻሊእ ጓል ከም ዘይፈልጥ ንሳ እውን ካሊእ ወዲ ከም ዘይትፈልጥ ክልቲኦም ግን ርክብ ከም ዝነበሮም ንዓኹም ምንጋር ዛድሊ ጉዳይ ኣይኮነን ምክንያቱ መወዳእቱ ሪኢኩም ኣለኹም ድሕሪ 4 ወርሓ ከም ዝወለደት ማለት እዩ ስለዚ ይከኣል ምዃኑ እዮም ሓቢሮም ዘለዉ ሓደ ወዲ ምስ ካሊእ ጓል ርክብ ተዘይብሉ እታ ጓል እውን ምስ ካሊእ ወዲ ርክብ እንተዘይብላ ኮይኑ ግን ክልቲኦም ግን ቀድሚ መርዖም ርክብ እንተገይሮም ናይ ተክሊል ስነ ስርዓት ክግበረሎም ከም ዝኽእል እዮም ሓቢሮም ዘለዉ ብኣርከስ ኩራት ሰማዕትና መብዛሕትአና ሰባት እንፈልጦ እንተነይርና ብዛዕባ ተክሊል ሓደ ሰብ ድንግል እንተኮይኑ ንሳ እውን ድንግል እንተኮይና ክልቲኦም ድንግል እንተኮይኖም እዞም ፅሙዳት እዚኦም ተክሊል ክፍፅሙ ከም ዝኽእሉ እዩ ኮይኑ ግን እዞም ሰባት እዚኦም እውን ዋላ ቅድሚ ተክሊል ምፍፃሞም ወይ ከዓ ቅድሚ ሓዳር መርዓ ምግባሮም ክልቲኦም ርክብ እንተነይርዎም ፀገም ዘለዎ ከም ዘይኮነ እዮም ሓቢሮም ዘለዉ እዚኣ እውን ኣብ ቦታ ኮመንት ርኢቶኹም ፀሓፍዋ እዛ ሕቶ እዚኣ ኣድሂብና እውን ንብዙሓት ሰባት ሓቲትና ከምዚኣ ትፍቀድ ድያ ዝብል ኮይኑ ግን ስሕት ኢልካ እውን ከምቲ ትግበር እዛ ተግባር እዚኣ ኢና ሓበሬታ ዝረኸብና ሕጂ ጉዳይ ቤታላይን ጉዳይ ተጋዳላይ መርዕድን መልሲ ዝተረኸበሉ ኣንፈት ይመስል እምበኣርከስ ኩራት ሰማዕትና ናብቲ ቀፃሊ መደብ ትንሰግር ድማ ትማሊ ሰፊሕ ዝኾነ ኣብ መላእ ትግራይ ምንቅጥቃጥ መሬት እንዳተረኣየ ነይሩ ኣብ ከተማ መቐለ ውቕሮ ዓዲግራት ኣብይ ዓዲ ኣመሰሉ ሰፍሕቲ ዝኾኑ ምንቅጥቃጥ መሬት እንዳተረኣዩ ነይሮም ኣብዚ ዝመፅሐ ጉድኣት ድማ ምንም ከም ዘየለዉ ተሓቢሩ ኣሎ በዚ ምንቅጥቃጥ መሬት ናይ ትግራይ እንዳልዕሉ እውን ብዙሓት መራሕቲ ሃይማኖት እውን ንስሓ እተው ናብ ነብስኹም ተመለሱ ሕማቕ ኣይትስርሑ ዝብሉ መልእኽታት እንዳመሓላለፉ ከም ዝወዓሉ ሎሚ ሰንበት ሓበሬታ ኣለና ንሎሚ ነበረና መደብ እዚ መስል ነይሩ ኣብ ቀፃሊ ብካልኦት ይረኽበና